ሰላም ኩላኹም ተኸታተልቲ ከመይ ቀኒኹም? ኣነ ኣምላኽ መስገን ጽቡቕ ኣለኹ። ንስኻትኩም ውን ጽቡቕ ትብሉ በዓል ሙሉእ ተስፋ እየ። ሎም መዓልቲ ሒዘልኩም ዝመፃኹ ከዓ ከመይ ጌርና ኣብ ኣይፎንና ማለት እዩ ብቴሌፎንና ከመይ ገርና ሙዚቃ ንውርድ ብዝብል እዩ። ብዘይ ዋይፋ ኣብ ደገ ክንወፅእ ከለና ድዩ ወይ ኣብ ጉዕዞ ክንከውን ከለና ኣብዘይ ዋይፋ ዝሰርሕ ሙዚቃ ከመይ ገርና ዳውንሎድ ንገብር ብዝብል እዩ። ኣብ ኣይፎን እያ ትሰርሕ ንከለኹ ነግረኩም። እዚኣ ኣብ ሳምሶን ኣይፎቶ እንኳን ክሰርሕ ትኽእል እያ፣ ግን ኣይፎቶ እንኳን ትኽትምዋ ትኽእሉ ኢኹም። ኣብ ኣብስቱር ኣቲና ሙዚክ ፕለየር ኢልና ንፅሕፍ፣ ግና እቲያ ኤስ ክትፅሕፉ ኣለኹም። ከምዛ ፅሒፍ እያ ዘለኹ እቲያ ከይ ተፅሒፍኩማ ሙዚክ ተፅሒፍኩማ ኣይትመፀልኩም ኒያ ኣፕሊኬሽን ፈቲና እያ ነረ ንድሕር ትሰርሕቲ ኮይና ለ እንጂ ንታሕቲ ክንወረድና በዚ ኣብዚ የላ ማለት እዩ። እዚያ እዚያ ኣሳ ያ ሕጂ ኣነ ዳውንሎድ ገይርያ ስለ ዘለኹ ኦፕን ክብላያ፣ ስኻትኩም ግን ክተወድሮ ክትሓተኩም እያ። ኣብዚኣ ምስ መፃና ሰርች ንብል። ኣብዚ ቀዳማይ ፅሑፍ ተልዲኹም እዚኣ ፅሑፉ፣ ኣነ ግን ፅሒፍያ ዝፈፅናኹ ኤርትራያ ሙዚክ ትብል ኣብዚ የላ ኣርማየ እንዲ እዚ ኣሎ ኣብዚ የላ ናይ ዓንዲ ክንፈትና ኢና ዳውን ኣብዚኣ ኢና ንሃርም እዚኣ ኣዚ ኣረው ንታሓት ዘለዋ ማለት እዚኣ እዚኣ ሶ ዳውንሎድ ናው ንብላ ማለት እዩ። ናይ መንገድ ደግም ኢና ናይ ፍፁም በራኽ ኮናል ኣብዚ ዝያዳ ይትብል ክንፈትና ኢና ኣብ ኣነ ኣርማ መሊስና ዳውንሎድ ናው ንብላ ከምዚ ገርና ምስ ወረድና ኣብዚኣ ኣበያ ተሪኦኩም መሲልኩም ይወርድ ከም ዘሎ ሶሪ እዚኣ ናይ ሳብሓኒ ማርያም ክንፈትና ኢና ዳውንሎድ ንብላ። ኣነ ፎቶ እየ ክጥቀመላ ኣብ ብዙሕ ግዜ ኣብዚኣ ሶንግ ትብል ዘላ ሽዑን ኣቱ ዳውንሎድ ዝገበርና ያ ክንረክብ ተደሊና ኣብዚኣ ሶንግ ትብል ዘላ እዚኣ ኣቱ ማለት እዩ። እዚኣ ኣቲና እዚአን ዳውንሎድ ጌርና ያን ኣለና ማለት እዩ። እዚኣ ትመስል ሓንቲ ከዓ ከሪኢኩም ደለኹ ከመይ ጌርና ሙዚቃ ዝሰኣልናዮ ከመይ ጌርና ንረክብ ዝብል እዩ። ሕጂ ንሳ ከዓ ኣብ ኣፕስቶር ኣቲና ኣብ ፕሌይ ቡቲክ ከዓ ታኣቱ ትኽእል ኢኹም ኣብዚኣ ኣብዝናትኩም ማለት እዩ ኣብ ፕሌይ ቡቲክ እቲ ናይ ሳምሶም ኣብዚኣ ኣፕስቶር ኣቲና ሽዋይ ዛም ኢልና ንፅሕፍ ዝጠፈአ ሙዚቃታት ከመይ ጌርና ንረክቦ ብዝብል እዩ። እቲ ሙዚቃ እንዳሕር ወሊዕካዮ ኣብ ፌስቡክ ዘሎ ሓጂ ናይ ቀደም ደርፍታት ገለገለ ኣይትስኡነ ኢኻ ስማት ወይ ዘይንፈልጦ ገለገለ ይኸውን ሕጂ ከመይ ገርና ንረኽቦ ብዝብል እዩ። ሕጂ ነዚኣ ነውርዳ ማለት እዩ። እዛ ሽዋይዛም ትብል እዚኣ ፀራሕ ዘላ ነውርዳ ካብኡ ምስ ወረድና እያ ዝኾነ ሙዚቃ ንውልዕ ማለት እዩ። እቲያ ሙዚቃ ዝደለናያ ንውልዓ እዚኣ ላ ሕጂ ናይ መድሃኒ ወሊዕ እያ ኣለኹ መድሃኒ ገብረ መድህን ማለት እዩ። ናብቲ ኣብያ ነፅያላ እዚ ማለት እዩ። ናይ ካልእ ክንፈትን ኢለ እየ እስከ ካልኣይ ግዜ ክንፈትና ኢና እንዳሕር ሰሪሓ
ናይ መላከ የሬ ያለው ያ መጥ ያለው ስካን ፈጣይ ነው አላ ጊዜ ለጋ መጽ ያለ ኢመጽዩ ገለገለ ግን ዘክትሮ ቦትሆል ይኸም አፍቲ ፕሌይሊስት አገለዘለ ናይቲ አይቱን አሎ አሁን ዳርከ ዘይጽይ ነው ማተም ደረፍቲ አይመጽኒ ገለገለ ብዝ ተረፈ በኻለ ትስተስ ጋብ ንራኸብ ሰላም ግንያት ባይ ባይ